ሰላም፣ ከመይ ትውዕሉ ክቡራት ሰማዕትና? ኣርእስተ ዜናታት ብምቕዳም ንሎሚ ሰሉስ 2 ግንቦት ዝተዳለወ ሓፀርቲ ዜናታት ሃገራት ኖርዲክ ኣስዒብና ክነቕርበልኩም ኢና። ንምክትታልኩም ንዕድም። ስድራ ቤት ኣባላት ጉጅለታት ገበን ምፍርራህ ይወርዱ ምህላው ተፈሊጡ። ኣብ ማዕከን ኢንሹራንስ ሽቕለት ኣልቦነት ምድንጓይ ይፍጠር ኣሎ ተባሂሉ። ምዕባለ ኣርቲፊሻል ኢንቴሊጀንስ ንህላው ወዲ ሰብ ኣብ ሓደጋ ዘእቱ እዩ ክብል ሓደ ክኢላ ገሊጹ። ቀንዲ ነጥብታት ዜና ክሰምዑ ጸኒሕኩም ክቡራት ሰማዕትና፣ ዝርዝራቱ እንሆ። ስድራ ቤት ኣባላት ጉጅለታት ገበን ቤትኩም ብፈንጂ ከነዕንዎ ኢና ዝብል ምፍርራህ ይመጽኦም ምህላው ሬድዮ ሽወደን ሓቢራ። በዚ ድማ ድሕነቶም ከይሕልወሎም ጥርዓን ዘቕርቡ ሰባት ብቁጽሪ እናወሰኹ ምምጾም ፖሊስ ገሊጾም ኣለዉ። ካብ ቀረባ እዋናት ሒዙ ኣብ ስቶክሆልም ብሰንኪ ዝረአ ዘሎ ማዕበል ጎነጽ ፖሊስ ንመርበብ ጉጅለታት ገበን ኣተኪሩ ዝዓዪ ኣሃዱ ፍሉይ ኣጋጣሚ ከቑሙ ከም እተቐሰቡ ገሊጾም ኣለዉ። በዚ ኣቢሎም ካብ ስድራ ቤት ኣባላት ጉጅለታት ገበን ናይ ቴሌፎን ጻውዒት ብምቕባል ኣገዳሲ ሓበሬታ ይረኽቡ ምህላዎም ፖሊስ ሓቢሮም ኣለዉ። ንድሕነቶም ካብ ዝተሻቐሉ ስድራ ቤት ጥራይ ዘይኮነ፣ ካብ ኣባላት ጉጅለታት ገበን እውን ከይተረፈ ስድራና ዕላማ መጥቃዕቲ ይኾኑ ኣለዉ ዝብል ጻውዒት ቴሌፎን ይቕበሉ ምህላዎም ሓላፊት ዝኣሃዱ ሃና ፓረዲ ትገልጽ። ኣብ ከተማ ስቶክሆልም እናተጋደደ ዝመጸ ጎነጻዊ ገበን ንምብዳህ ፖሊስ ሽወደን ነዚ ፍሉይ ኣሃዱ ኣብ ምጥንኻር ይሰርሑ ምህላዎም ተፈሊጡ ኣሎ። ኣብ ስቶክሆልም ዝፍጸሙ ገበናት ዝምርምርን ዘወሃህድን ኮሚሽነር ፖሊስ ዮሃን ሪስቨኪ፣ ፖሊስ ሽወደን ኣቀራርብኦም ብምቕያር ኣብ ኣቐዲምካ ምክልኻል ኣተኪሮም ይሰርሑ ምህላዎም ኣመልኪቱ። ኣባላት ጉጅለታት ገበን ንሓድሕድ ስድራ ቤቶም ስጋታት ይኾኑ ምህላዎም ዘሻቕል እዩ ዝበለት ፓረዲ፣ ኣብዚ ሒዝናዮ ዘለና ዓመት ኣብ ሽወደን 102 ምልውዋጥ ተኹስታት ከምኡውን 52 ምፍንጃራት በዞም ጉጅለታት ገበን ከም እተኻየዱ ወሲኻ ገሊጻ። በዞም ተኹስታት 10 ሰባት ሞይቶም ኣለዉ፣ ብመሰረት ጸብጻብ ሬድዮ ሽወደን። ኣብ ማእከል ኢንሹራንስ ሽቕለት ኣልቦነት ብምኽንያት ዝተኸስተ ነዊሕ ናይ መስርሕ እዋን ሰባት ገንዘብ ክወሃቡ ድዮም ኣይወሃቡን ንምፍላጥ ብርክት ዝበላ ኣዋርሕ ክጽበዩ ይግደዱ ምህላዎም ጸብጻብ ሬድዮ ሽወደን ኣመልኪቱ። ኣብ ሽወደን ካብ ዝርከባ 20 ማዕከናት ኢንሹራንስ ሽቕለት ኣልቦነት ዝኾና ኣልፋ ካስን ኮሙናን ብምኽንያት እዚ ክስተት ካብ መንግስቲ ዝግበረለን ዝነበረ ድጎማ ክስእና ከም ዝኽእላ ሬድዮ ሽወደን ወሲኻ ሓቢራ። እዘን ኩባንያታት ኣሰራርሐን እንተዘየመሓይሸን መንግስቲ ነዚ ስጉምቲ ክወስድ ከም ዝኽእል ኣተሓሳሲብዎን ኣሎ። እዚ ምድንጓይ ብሰንኪ ዘይስሉጥ ስርዓተ ኮምፒውተር ዝተኸስተ እዩ ተባሂሉ ኣሎ። ኣብ ዓውዲ ኣርቲፊሻል ኢንቴሊጀንስ ዝምዝገብ ዘሎ ምዕባለ ንህይወት ወዲ ሰብ ኣብ ሓደጋ ዘእቱ ይኸውን ምህላው ኣቦ ኣርቲፊሻል ኢንቴሊጀንስ እናተባህለ ዝጽዋዕ ጆፍሪ ሂንተን ኣተሓሳሲቡ። 75 ዝዕድሚኡ ዶክተር ሂንተን ኣብ ዓውዲ ኣርቲፊሻል ኢንቴሊጀንስ ዝገበሮ ኣበርክቶ ከም ዝጠዓሰሉን ካብ ኩባንያ ጉግል ብፍቓዱ ምልቃቑን ንጋዜጣ ኒውዮርክ ታይምስ ገሊጹ ኣሎ። ኣብዚ ሕጂ እዋን ኣርቲፊሻል ኢንቴሊጀንስ ካብ ሰብ ዝትሕት ብልሒ እዩ ዘለዎ። እንተኾነ ግና ኣብ ሓጺር እዋን እዚ ተቐይሩ ካብ ሰብ ዝልዕል ብልሒ ከማዕብል እዩ። እዚ ድማ እዩ ንህላው ወዲ ሰብ ኣብ ሓደጋ ከእቱ ይኽእል እዩ ዝብለን ዘሎ ክብል ዶክተር ሂንተን ምስ ቢቢሲ ኣብ ዝገበሮ ጻንሒት ገሊጹ። ዶክተር ሂንተን ኣብ ከም እኒ ቻት ጂፒቲ ዝኣመሰሉ ስርዓት ኣርቲፊሻል ኢንቴሊጀንስ ብምምዕባል ዓብዪ ኣበርክቶ ዝገበረ በዓል ሞያ ኮምፒውተር ሳይንስ ከምኡውን ካግኒቲቭ ሳይኮሎጂ። ምስ ሃርሜኒ ሚድያ ከም ዘለኹም ክቡራት ሰማዕትና፣ ኣብ መወዳእታ ኣብ ዩክሬን ኣብ ዝግበር ዘሎ ኲናት ካብ ዝሓለፈ ታሕሳስ ክሳብ ሕጂ ጥራይ ልዕሊ 20,000 ወታደራት ሩስያ ተቐቲሎም ክኾኑ ይኽእሉ እዮም ዝብል ግምት ከም ዘለዋ ኣሜሪካ ገሊጻ። ብዘይካዚ ኣስታት 80,000 ዝኾኑ ሩስያውያን ቆሲሎም ክኾኑ ከም ዝኽእሉ ኣፈኛ ቆንስል ሃገራዊ ድሕነት ኣሜሪካ ጆን ኪርቢ ኣመልኪቱ። ፍርቂ ካብዞም 20,000 ዝኾኑ መወቲ ሩስያውያን ካብ ኩባንያ ዕሱባት ወታደራት ቫግነር እዮም ተባሂሉ ኣሎ። ብፍላይ ድማ ሰራዊት ሩስያ ኣብ ምብራቕ ባኽሙት ኣብ ዝገብርዎ ዘለዉ መሪር ኲናት ብዙሕ ክሳራ ከም ዝወረዶም ጸብጻብ ቢቢሲ የመልክት። ዝበዝሐ ካብ ክፋል ከተማ ባኽሙት ኣብ ትሕቲ ሰራዊት ሩስያ ክወድቕ እንከሎ፣ ዩክሬናውያን ንምዕራባዊ ክፋል እታ ከተማ ሒዞም ይዋግኡ ኣለዉ። ሩስያ ብወገን ባኽሙት ኣቢላ ንዞባ ዶንባስ ንምቁጽጻር እትገብሮ ዘላ ወራር ኣይሰለጣን። ግደ ሓቂ ክሳብ ሕጂ ዝኾነ ስትራቴጂያዊ ኣገዳስነት ዘለዎ ቦታ ኣይተቖጻጸረትን። ሩስያ ካብ ምጅማር ዝወራር ክሳብ ሕጂ ብጠቕላላ ልዕሊ 100,000 ወታደራት ከሲራ ኣላ ክብል ኪርቢ ትማል ኣብ ዝሃቦ ጋዜጣዊ ዋዕላ ገሊጹ ኣሎ። እምበኣር ክቡራት ሰማዕትና፣ ንሎሚ ሰሉስ 2 ግንቦት ብሃርመኒ ሚድያ ዝተዳለዉ ዜናታት እዞም ክሳብ ሕጂ ክትከታተልዎም ዝጸናሕኩም እዮም። ምሳና ብምጽናሕኩም ኣዚና ነመስግን። ሰላም። ሃርሞኒ ሜድያ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕርብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዚ ኣጋጣሚ እዚ ንኹልኹም ተኸታተልቲ ሃርሞኒ ሜድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልዩሉ እዋን ሃርሞኒ ሜድያ ዕድል ከፊትልኩም ስለ ዘሎ ተጠቀምሉ።